ሕቶ ኣሰጋጋር ዘይብላ፣ ክንደይ ዕድሜኺ? ወዲ ክንደይ ዓመት ከ ምጠበስኪ? ዓርኪ ኣለኪ ዶ? ከመይ ክኾነልኪ ንገርኒ። ንስኺ ትፈትውዮ ዓይነት ወዲ ከማልኦ ዘለዎ ከኣ ብሰለስተ ግለጽለይ። ኣየ ስልሲ፣ ኣየ ሰላልሳ። ተመሊሳ ክትከውን ተስፋ ገብር። ሰላም ዝኸበርኩም ተኸታተልቲ ሰሰን ኢንተርቴይንመንት፣ ከመይ ቀኒኹም? ከምቲ ኣብ ዝሓለፈ ፕሮግራምና ትከታተልዎ ዝቐነኹም፣ ዝተፈላለዩ ስነ ጥበባውያን ናይ ሃገርና ንሕቶታትኩም ክምልሱ ቀንዮም ኣለዉ። ንሎሚ ከኣኒ ንሕቶታትኩም ክትምልስ ሓንቲ ጋሻ ተዳልያ ኣላ። ናብኣ ከብለኩም እየ። ሰናይ ምክትታል። ፌበን፣ ምስ ነብስኺ ኣላልይና እስከ። ብኸመይ ከ ናብ ምውሳእ ዓለም ኣቲኺ? ከመይ ከ ረኺብክዮ? ምሉእ ስመይ ፌበን ገብረኪዳን እየ ዝበሃል። ናብ ምውሳእ ዓለም ከኣ ብፍቕሪ እየ ኣትየ። እቲ ሞያ ብጣዕሚ እየ ዝፈትዎ። እግዚኣብሔር ኣምላኽ ይመስገን ከኣ ብጣዕሚ ጽቡቕ ረኺበዮ ማለት እዩ። ብንእሽተኺ ከለኺ እንታይ ክትኮኒ ትደልዪ ኔርኪ? ካብ ብንእሽተይ ኣትሒዘ ተዋሳኢት ክኸውን እየ ዝደሊ ነይረ ማለት እዩ። ተዋሳኢት ክኸውን ብጣዕሚ እየ ዝፈቱ ነይረ። ሕቶ ኣሰጋጋር ዘይብላ፣ ክንደይ ዕድሜኺ? ወዲ ክንደይ ዓመት ከ ምጠበስኪ? ዕድመይ ጓል 25 ዓመት እየ። ወዲ ክንደይ ዓመት ምጠበስኪ ትብል ደላ ግን፣ እቲ ኣነ ዝመርጾ ወዲስ፣ በቲ ናቱ ማቹሪቲ፣ ኣተሓሳስባ፣ ብስለት እምበር፣ ንዓይ ከም ፌበን፣ ዕድመስ ተራ የብሉን ማለት እየ። ኣነ ካብ ኣካላትኪ ዝፈትዋ ኣላትኒ፣ እስከ ገምቲ። እስኺ ትፈትውዮ ክፍሊ ኣካላትኪ ኸ? ዋእ። እንድዒ፣ እስኻ ትፈትዎ እኮ ክግምት ኣይክእልን እየ። ኣነ ዝፈትዎ ካብ ክፍሊ ኣካላተይ ግን ሓንጎለይ ማለት እዩ። ፌበን፣ ብዙሕ ፊልሚታት ዲኺ ሰሪሕኪ? ኣብተን ዝረኣኽወን ኣዚኺ ተመክሮ ዘለኪ ኢኺ ትመስሊ። ተመክሮ እኳ ዘይኮነስ፣ ናይቲ ሞያ ክቱር ድሌትን ባህግን ስለ ዘለኒ ኢለ እየ ድሓስብ። ብዙሕ ፊልምታት ሰሪሕኪ ዲኺ ትብል ደላ ከኣ ብዙሕ ኣይኮናን። ክሳብ ሕጂ ኣብ ህዝቢ ቀሪበን ደለዋን ስቲል ኣብ ስራሕ ደለዋን ከኣ ጠቕላላ ኣብ 16 ፊልምታት ተሳቲፈ ኣለኹ ማለት እዩ። ኣብ ሓለዋ ትብል ኮሜዲ እውን ኣለኺ። ኣብታ ኮሜዲ ከም ንመሓዛኣ ትሓልየላ ኮንኪ ኢኺ ተዋሲእኪ። ብሓቂ ኸ ንመሓዙትኪ ትከላኸሊ ዲኺ? ወላስ ወዝቢ እቲ ገጸ ባህሪ ተዋሂብኪ? እዋእ፣ እዚ እኳ ከምዚ ምሽ ጓል ኮይና ንመሓዛኣ ዘይትሓሊ፣ ወዲ ድማ ኮይኑስ ንዓርኩ ደይሓሊ ኣሎ ኢለ ኣይሓስብን እየ። ወላ ኣነ ተሓለኹስ ከምቲ ኩለን ደቂ ኣንስትዮ ኣሕዋተይ ዝሓልዮ ንመሓዘን ከምኡ እየ ዝሓሊ፣ ካብኡ ድፍለ ኣይኮነን ማለት እየ። ንሓንቲ መዓልቲ ስልጣን እንተዝወሃበኪ እንታይ ምቐየርኪ? ዋይ፣ ሓንቲ መዓልቲ እያ ኸኣ። ንሓንቲ መዓልቲ ስልጣን እንተዝወሃበኒ፣ ኣብ ህይወትና ኣገዳሲ ነገር ሰላም ኢለ እየ ዝኣምን። ኣብ ዞባታትና ዘሎ ነገራት፣ ኣብ ጎረባብቲ ሃገርና ዘሎ ግርጭት፣ ከምኡ እውን ኣብ መላእ ዓለም ዘሎ ዕግርግርሲ፣ እታ ንሓንቲ መዓልቲ ትወሃበኒ ስልጣንስ ዓለም ሙሉእ ሰላም ክኸውን ምገበርኩ ማለት እዩ። ካብ ኩለን ፊልምታትኪ ምሳኺ ዝተዋስኡ ኣወዳት ብዓይኒ ፍቕሪ ዝጠመትክዮ ኣሎ ዶ? እዋ፣ ኩሎም መሳርሕተይ ብጣዕሚ እየ ዝፈትዎምን ዘኽብሮምን። ብዓይኒ ፍቕሪ ዝጠመትክዎ ግን የብለይን። እዛ ጓል ኣዘራርባኣ ኬፍ ኣለዋ። ሓቂ ድዩ? እሞ ኣየ ስልሲ ኣየ ሰላልሳ እስከ በሊ። ኣየ ስልሲ ኣየ ሰላልሳ። ተመሊሳ ክትከውን ተስፋ ገብር። ሕጂ ግዴታ ክስዕስዒ ኢኺ ተትበሃሊ ናይ መን ደርፊ ምመረጽኪ? ሳዕስዒት እኳ ብዙሕ ኣይኮንኩን። ደርፊ ግዴታ እንተኾይኑ ግን ድፈትዎ ደራፋይ ኣነ ኣብርሃም ኣፈወርቂ እዩ። ናይ ኣብርሃም ኣፈወርቂ ከዓ ምመረጽኩ። ስልችው ክብለኪ ከሎ እንታይ ትገብሪ? ንመን ከ ትዝክሪ? ስልችው ክብለኒ ከሎ እኳ ከምዚ ስሎው ሙዚቃ እንዳሰማዕካ ወክ ምግባር እፈቱ እየ። ንመን ትዝክሪ ትብል ደላ ግን ወላ ሓደ ዝዝክሮ ሰብ የብለይን። ጀስት ምስ ነብሰይ እንዳስተንተንኩ ወክ ምግባር ደስ ይብለኒ ማለት እዩ። ካብ ትፈትውዮ መግቢ እስከ ሰለስተ ጥቐሲ። ንትፈትውዮ ሰብከ እንታይ ሰሪሕኪ ምጋበዝክዮ? ዋ፣ መግቢ እኮ ሓቂ ሓይሽ ኩሉ ፈቱ እየ። ብፍሉይ ሰለስተ ክጠቅስ ተኾይነ ግን ኣሕምልቲ ፈቱ እየ። ፒሳ፣ ላዛኛ ማለት እዩ። ንትፈትውዮ ሰብከ እንታይ ሰሪሕኪ ምጋበዝክዮ ትብል ደላ ግን፣ ወይ ደኣ ደርሆ ኣብ ካምፓላ ሓሲራ ኣብ ጽርግያ ብኣርባዕተ መቒሎም ክሸጥዋ ውዕሉ ኣለዉ እምበር፣ ኣብ ባህልና፣ ኣብ ሃገርናስ ንትፈትዎ ሰብሲ ደርሆ ሰሪሕካ ኢኻ ትዕድሞ። ኣነ ድማ ንድፈትዎ ሰብስ ደርሆ ሰሪሐ ምጋበዝክዎ እብል ማለት እዩ። ፌቡ፣ ፌቡ፣ እዛ ሕቶ ተደይ መሊስክያ ጥብ ክብለኪ እየ። ዓርኪ ኣለኪ ዶ? ከመይ ክኾነልኪ ንገርኒ። ንስኺ ትፈትውዮ ዓይነት ወዲ ከማልኦ ዘለዋ ከኣ ብሰለስተ ግለጽለይ። እዋይ። ዓርኪ እኳ የብለይን። ኣነ ዝፈትዎ ወዲ ከማልኦ ዘለዎ ብሰለስተ ክገልጾ ተኾይነ ከኣ፣ ቀዳማይ ፍርሃት እግዚኣብሔር ዘለዎ ማለት እዩ። ካልኣይ ነብሱ መሲሉ ዝኸይድ፣ ሳልሳይ ከኣ እሙን ማለት እዩ። ፌበን ኣብ ሶሻል ሜድያ ኣብ ምንታይ ትነጥፊ? ኣብ ሶሻል ሜድያ እኮ ኣብ ሞር ሓይለይስ ኣብ ፌስቡክ እዩ፣ ፌስቡክ እየ ዝጥቀም ማለት እዩ። ካብ ዓበይቲ ተዋሳእቲ ሃገርና ካብ ኣወዳት ዕድል ተዝወሃበክስ ምስ መን ምተዋሳእኪ? እዋ፣ ኣነ እቶም ዓበይቲ ኣርቲስት ናይ ሃገርና ተዋሳእቲ ብጣዕሚ እየ ዝፈትዎምን ዘኽብሮምን፣ ኩሎም ከኣ የድንቖም እየ ማለት እዩ። ብፍሉይ ምስ ሓደ ተኾይኑ ግን ብርሃነ ዘካርያስ ዘድንቖ ተዋሳኢ እዩ፣ ምስኡ ክዋሳእ ከኣ ደስ ምበለኒ ማለት እዩ። ፌበን ተዋሳኢት ተዘይትኾንስ እንታይ ምኾንኪ? ዋ፣ ተዋሳኢት ተዘይከውን እቲ ድፈትዎ ደፍቅሮ ሞያይ ከኣ ከም ካልኣይ ማለት እዩ፣ ፋሽን ዲዛይነር ከኣ ብጣዕሚ እየ ዝፈቱ። ፋሽን ዲዛይነር ምኾንኩ ማለት እዩ። መጀመርያ ሰሰን ኢንተርቴይንመንት ነዚ ዕድል ሂቦም ኣብዚ ስለ ዝዓደሙኒ ብጣዕሚ ከመስግኖም እፈቱ። ብሓፈሻ ድማ ንህዝቢ ኤርትራ ኣብ ውጻእን ኣብ ውሽጢ ዓዶን ዝርከብ ማለት እዩ፣ ርሑስ ሓድሽ ዓመት ይግበረልና። ዓመተ ፍቕሪ፣ ዓመተ ሰላም፣ ዓመተ ራህዋ። ብዓቢኡ እዚ ኮሮና ኣጥፊኡ እግዚኣብሔር ኣምላኽሲ ምሽ ናይ ካሕሳ ዓመት ክትኮነልና ማለት እዩ። ንኩሉ ህዝቢ ኤርትራ ይምነ። ብጣዕሚ የቐንየለይ።